ህዝቢ ናብ ህዝቢ፣ ናይ ህዝቢ ብህዝቢ፣ ድልድል ቃና ታሪኽ ናይ ንእሽቶ ዓቢ። ኤሪሳት፣ ኤሪሳት፣ ድምፂ ውፁዓት። ሰላም ሰላም ክቡራት ተኸታተልትና፣ እዚ ኤሪሳት ሳተላይት ሚድያ እዩ። ነዚ መደብ እዚ ዘዳለወልኩም ኤልሳ ማረ። ናይ ሎሚ ጋሻይ ብርሃነ በራኺ ይበሃል። ብዛዕባ ለንቀነ ዘካትዓና ዘሎ ናጽነት ክበዓል ኣለዎ የብሉን ብዝምልከት ግዜ ክህልወና እዩ። ክትከታተሉና ብኽብሪ ዕድም። ብርሃነ፣ ዕድመ ኣኽቢርካ ዘለካ ተመክሮ ሓሳብ ከተካፍል ኣብ ኤሪሳት መጺኻ ከተካፍል ስለ ዝፈተኻ ብሽም ተኸታተልተይ፣ ብሽም ኤልሳ፣ ብሽም ኤርትራውያን ብሓፈሻ ልባዊ ምስጋና የቕርበልካ። ወልካም። Thank you ኤልሱ። ከም ወትሩ ኤሪሳት ብዛዕባ ጉዳይ ሃገርና ንኽንካታዕን ክንላዘብን ንዝተፈላለዩ ኤርትራውያን ግዱሳት ዕድል ሂብኩም ከምዚ ዝኣመሰለ ሓባራዊ ዘተ ንኽንገብር ዕድል ብምሃብኩም ብስምኪ ንኹሎም ኤሪሳትን thank you ይብል፣ የቐንየለይ ክብል እደሊ። I think ናብ ጉዳይ ክንኣቱ ንኽእል ኢና። ያ፣ እዚ ዘለናዮ ቅነ ግንቦት 24 ቅነ ናጽነት ኤርትራ ምዃኑ ፍሉጥ ኮይኑ፣ ኣብዚ ተመርኪሱ ኣብ መንጎ ድሌት ፍትሒ ገሌና ክበዓል ኣለዎ፣ ገሌና ከዓ ክበዓል የብሉን ዝብል ኣካታዒ ሓሳብ ይለዓል ኣሎ እሞ፣ እንታይ ይመስል? እንታይ እዩ ዘካትዓና? ክበዓል ኣለዎ ኸ የብሉን ድዩ? እስኪ ናትካ ርእይቶ ኣቶ ብርሃነ እንታይ እዩ ትብል? መጀመርያ እዚ ጉዳይ እዚ፣ እቲ ናጽነት እንታይ እዩ ዝብል ቅልቕ ዝበለ ርድኢት የድሊ። ምናልባት እቲ መብዛሕትኦም ኣብ ደለይቲ ፍትሒ ነዚ ሕቶ እዚ ዘልዕሉ፣ እቲ ናጽነት ብደረጃ ህግደፍን ኢሳያስን ስለ ዝርእይዎ እዩ። ናብዚ ቁሩብ ብጥልቕ ዝበለ መንገዱ ክንርእዮ፣ ናጽነት እንታይ እዩ ዝብል ቁሩብ ኣብኡ ኣትየ ገለ ሓሳባተይ ክካፍል እደሊ። ናጽነት ብመሰረቱ ህዝቢ ኤርትራ ጭቆና ስለ ዝረኸበ፣ ኣደራዕ ስለ ዝረኸበ፣ ናይ መነባብሮ ሕስመት ብገዛእቲ ስለ ዝመጾ ገለ ኣይኮነን። እቲ መሰረታዊ ናይ ህዝቢ ኤርትራ ንናጽነት ዘንቀሎ ሓሳብ ፖለቲካዊ ርእሰ ውሳኔ እዩ። ፖለቲካዊ ሃገራዊ መንነት። ኤርትራውያን፣ ወላ እኳ እቲ ብጥቕሉል ደረጃ ከምዚ ሕጂ እቲ መግዛእቲ ዝሓንጸጾ ዶብ እንተዘይ ብእኡ መልክዕ ከይረኣና፣ ኣቐድም ኣቢልና ካብ ድሕሪ ውድቀት ንግስነት ኣኽሱም ዝተፈላለዩ ኣብ ኤርትራ ንግስነታት፣ መሪሕነታት ተራእዮም እዮም። ከም ምድረ ባሕሪ፣ ሃጋሪ ሓማሴን፣ መረብ ምላሽ ወዘተረፈ ዝኣመሰሉ ዝተፈላለዩ ንኤርትራውያን ከም ናይ ገዛእ ርእሶም ኣብ ፖለቲካዊ ውሳኔኦም ንሕና ንሕና ኢና፣ ካብቶም ጎረባብትና ዝፈልየና ናህና ናይ ገዛእ ርእስና መንነት ኣለና። እዚ ከምዚ ሕጂ ንሪኦ እኳ እቲ ካብ ራስ ቀሳር ክሳብ ራስ ዱሜራ ዝኸይድ በቲ ጥልያን ዝተቐመጠ ዶብ እኳ እንተዘይኮነ፣ እንተኾነ ግን ብደረጃ ኣውራጃታትን ከባቢታትን ተኸሊሉ ወይ ከዓ ተወሲኑ ነዚ ሕቶታት እዚ ኣብ ምልዓል ኣቦታትና ክቡር ዋጋ ንመንነቶም ከፊሎም እዮም። ኣብዚ ክንሪኦ ንኽእል ዝተፈላለዩ ብደረጃ ኣውራጃታትን ከባቢታትን እናተሓጋገዙ ዝኸዱ ዝነበሩ ኩነታት ክንርኢ ንኽእል ኢና። ከም በዓል ኲናት በለሳን ካልኦትን ዝኣመሰሉ ናይ ገዛእ ርእሶም ኤርትራውያን ንመንነቶም፣ ንፖለቲካዊ መንነቶም ኣይንግብርን ኢና፣ ንሕና ናይ ገዛእ ርእስና ኢና። እቲ መግለጺ፣ ንስኻ መን ኢኻ ወይ መንነትካ እትገልጸሉ ሓደ ገዛኢ ሓይሊ መጺኡ ከገብረካ ክመጽእ ከሎ ኣይንግብርን ኢና ኢልካ ኣንጻሩ ጠጠው ክትብል ከለኻ፣ ኣነ ናይ ገዛእ ርእሰይ ኣባልካ ኣይኮንኩን ወይ ኣብ ትሕቲ ግዝኣትካ ኣይኮንኩን ዝብል መንፈስ እዩ። ስለዚ ካብዚ ብዝተላዕለ ናይ ገዛእ ርእሶም ፖለቲካዊ መንነት ዝሃንፅሉ ኣብ ዝተፈላለዩ ከባብታት፣ ብፍላይ እዚ ናይ ኣውራጃታት ንብሎ ቅድሚ ጥልያን ምምፅኡ ኣብ ኤርትራ ዝፀንሐ እዩ። ስለዚ እቲ ምንጪ ናፅነት ኣብ ኤርትራ ከምቶም ካልኦት፣ ኦፍኮርስ ኣብቲ ብዓለም ደረጃ ክንሪኦ ከለና እቲ መግዛእታዊ ውዕል ከም ሓደ ቀንዲ ንጥቀመሉ እዩ። እንተኾነ ግን ንኣና ንኤርትራውያን ኣብ ውሽጥና ናይ ገዛእ ርእስና መንነት ዝሃነፅናሉ ሕጊ እንዳባ፣ ካብ ናይ ሰብን ናይ እንስሳን ናይ መሬትን ሕጊ ንኸባቢኦም ዝገዝእሉ፣ ብገዛእ ርእሶም ዝመሓደርሉ ናይ ገዛእ ርእሶም ፖለቲካዊ ማንነት ሃኒፆም ፀኒሖም እዮም። ስለዚ ብድሕሪኡ እቲ መግዛእቲ ናይ ጥልያን ምስ መፀ ከዓ ድሕሪ እቲ ውዕል ናይ ኣብ ትሕቲ ግዝኣት ዝነበራ ሃገር ኣፍሪቃ፣ ኮንቲነንት ኣፍሪቃ ኩላተን እተን ኣብ ትሕቲ ግዝኣት ዝነበራ ናብ ሓራ ክወፃ ኣለወን ዝብል ከዓ፣ እዚ ከዓ ከም ሓደ ነቲ ህዝቢ ኤርትራ ብገዛእ ርእሱ ኣንቂልዎን ኣልዒልዎን ዝፀንሐ ንዕኡ ዘሀብትም ኮይኑ ነዚ ሕዚ እዩ እቲ ንናፅነት ዝወፈረ ማለት እዩ። ሕጂ እታ ፍልልያ ኣብዚኣ ብንፁር እያ ኮፍ ትብል። ህዝቢ ኤርትራ ንናፅነቱ ዘብዕለሉ ምኽንያት ካብ ሽግር ስለ ዝወፀ፣ ካብ ጨቆንቲ ስለ ዝኸደ ጥራሕ ዘይኮነስ ብገዛእ ርእሱ ኣብ ዓለም መንነቱ ዘንፀባርቐሉ መዓልቲ ስለ ዝኾነ እሞ ከዓ እዚ መንነት ዘንፀባርቐሉ ክቡር ዋጋ ከፊሉ ካብ ጫፍ ናብ ጫፍ ህዝቢ ኤርትራ ዝለዓለ ዋጋ ከፊሉ ዘመስከሮ ስለ ዝኾነ ዋንነት ናይዚ ናፅነት ናይ ህግደፍን ናይ ኢሳያስን ዘይኮነ ናይ ህዝቢ ኤርትራ እዩ። ስለዚ ንመንነትካ ክውን ዝኾነሉ፣ መንነትካ ኣብ ዓለም ፖለቲካዊ መንነት ማለት እየ፣ ዝተረጋገፀሉ ባንዴራ ኤርትራ ምስ ዓለም ጠጠው ዝበለሉ ስለ ዝኾነ ዋንነት ናይ ህዝቢ ኤርትራ እዩ። ስለዚ እዚ ናፅነት እዚ ደጋጊምና ንውሉድ ወለዶ ክነብዕሎ ኢና። ምኽንያቱ ወነንቱ ህዝቢ ኤርትራ እምበር ዝመፀ ስርዓት ወይ መንግስቲ ኣይኮነን ማለት እዩ። ስለዚ ብንፁር እዚ ተላዒሉ ዘሎ ፍፁም ክለዓል ዘይግብኦ ካብ ርሕቕ ዝበለ ወይ ከዓ ዕሙቕ ዝበለ ፖለቲካዊ ርድኢትን ታሪክ ናይ ቃልስን ሰውራ ኤርትራን ታሪክ ህዝቢ ኤርትራን ካብ ዘይምርዳእ ዝነቐለ ኢለ እየ ዝሓስቦ ማለት እዩ። So ሕጂ እሞ ከመይ እንታይ ይበሃል መሲልካ፣ ኣብኡ እንታይ ይለዓል መስለካ? እንድሕር ክበዓል ኣለዎ ናፅነትና እዩ ትብሎ እንድሕር ኮንካሲ፣ ምስ ህግደፍሲ እንታይ እዩ ዝፈልየና ዝብል ሕቶ ይለዓል እሞኒ፣ ከመይ ኢና ከነብዕሎ ትብል ከ? ሕጂሲ ናይ ብሓቂ ናፅነት ረኺብና ገለ ኢሉሲ ደሐጉሰና ሲትዌሽን ኣለና ዶ ትብል? እሱ እዩ ዘካትዕ ማለት ሲ ናፅነት ኣይረኸብናን፣ ሓርነት ኣይረኸብናን እዩ እሞ ዝበሃል፣ ከመይ ጌርና ኢና ከነብዕሎ ዘለና ነዚ በዓል ትብል? ያ፣ ሕጂ ኤልሱ ነቲኣ ክምልስ ከለኹ ናፅነት እንታይ እዩ ኢለ ቀሚጠያ ምሽ? ናፅነት ንሕና መንነትና ክውን ዝገበርናሉ ዓለም እዩ እምበር ካብ መግዛእቲ ደርጊ፣ ካብ ምቕታል ናይ ደርጊ፣ ካብ ምቕታል ናይ ሃይለ ስላሴ ሓራ ዝኾንናሉ ገለ ኣይኮነን። እቲ ኢን ጀነራል ህዝቢ ኤርትራ ናይ ገዛእ ርእሱ ፖለቲካዊ ማንነት ዘረጋገፀሉ እዩ። ግን ካብ ህግደፍ ከ ከመይ ጌርና ኢና ንፍለ? ህግደፍ እኮ ትርጉም ናይ ናፅነት ብትኽክል ኣይፈልጦን እዩ፣ ኣይትግብሮን እዩ። ስለዚ ንሕና ንናፅነት ምብዓልና ምስ ህግደፍ ዘራኽብ ዝኾነ የብልናን። ንሕና በቲ ንሕና ክስምዓና ዝኽእል እንታይ ማለት እዩ? እቲ ናፅነት ናህና እዩ፣ ዋንነቱ ናይ ህዝቢ ኤርትራ እዩ። ስለዚ በቲ ንሕና እንኣምነሉ መንገዲ ሰለብሬት ክንገብሮ ይግብኣና። እዚ ማለት ምስ ህግደፍ ኬድና ንሳዕስዕ ማለት ኣይኮነን። እዚ ማለት እቲ ህግደፍ ክረኽበሉ ዝኽእል ረብሓ ኣብኡ ኣቲና ኣብቲ ረብሕኡ ኮንትሪቢዩት ንግበር ወይ ከዓ ኣበርክቶ ንግበር ማለት ኣይኮነን። ንሕና በቲ ንኣና ዝርድኣና፣ ንሕና ከም ኤርትራውያን፣ ከም ሓደ ህዝቢ፣ ፖለቲካዊ መንነትና ኣብ ዓለም ዝተኸልናሉ ስለ ዝኾነ፣ በቲ ንሕና ዝርድኣና፣ በቲ ንሕና ንወለዶታት ክነቐጽሎ ዘለና ህላዌ ወይ ከዓ መንነት ኤርትራውነት ንዕኡ ኢና ሪፍሌክት ጌርና ክነብዕሎ ዘለና። ስለዚ ምስ ህግደፍ ዘራኽብ ወላ ሓንቲ የብልናን። ህግደፍ ከብዕሎ ከሎ ደፊኒትሊ እንታይ ዝጥቀመሉ፣ ነቲ ንህዝቢ ኤርትራ ንምጭቋን፣ ንህዝቢ ኤርትራ ካብ ዓመት ናብ ዓመት ኣብቲ ዘለዎ ስቓይ ንክቕጽል ከም መትሓዚ እዩ ዝጥቀመሉ። ንሕና ግን በቲ ትኽክል ትርጉሙ ስምዒቱ ኢና ክነብዕሎ ዝግብኣና ማለት እዩ። እዚ ግን ብትኽክል ንህግደፍ ዝኾነ ይኹን ኮንትሪቢሽን ከይገበረ ነቲ ዝመፅእ ከም ኤርትራዊ ከም ኤርትራውያን ንወለዶታትና ግን እናተዘከረ ዝኸይድ እቲ ዝኸፈልናዮ ዋጋ ኣብዚ ንክንበፅሕ ንዕኡ እናዘከርናሉ እንኸይድ እዩ ማለት እዩ። ሕጂ እቲ ኣየናይ ናፅነት ረኺብና ኢና ንዝበሃል ሕቶ ኦረዲ መሊሰዮ እየ። ምኽንያቱ ካብ ጭቆና ሓራ ንምዃን ኣይኮነን እቲ ቀንዲ ትርጉም ናይቲ ናይ ናፅነት ናህና ፖለቲካዊ መንነት ንምፍጣር እዩ። እዚ ተፈጢሩ ዘሎ ጭቆና ናይ ምሕደራ ጭቆና እዩ። ናይ ምሕደራ ጭቆና ከዓ ወለዶታት ዲሞክራሲ ንምምፃእ ክቡር ዋጋ እናኸፈሉ ዘረጋግፅዎ ፍትሕን ዲሞክራሲን እዩ እምበር ምስቲ ህዝቢ ኤርትራ ን30 ዓመት ብዝያዳ ልዕሊ 30 ዓመት ተቓሊሱ እዩ። ኣብቲ ወታደራዊ ጥምጥም ን30 ዓመት ከይዱ ብሪፈረንደም ዝዛዘሞ ምስኡ ዘራኽብ ኣይኮነን። ስለዚ ምስ ህግደፍ ዘራኽብ የብልናን ኣብዚ ማለት እዩ። ሓራይ እቶም ክበዓል የብሉን ዝብሉ ደለይቲ ፍትሒ ኣብ ምንታይ ተመርኪሶም እዮም? እንታይ ኢኸ ረብሖኦም ትብል? ኦኬ፣ እዚ ሕጂ ብንጹር ነቲ ዝሓለፍናዮ ኣብዚ ብድሕሪ እዚ ክሳብ 2001፣ ድሕሪ 2001 ድሕሪ G15 ምእሳሮም ኣብ ኤርትራ ኩሉ ነገር ሻትዳውን ገይሩ። እቲ ፕረስ ዝነበረ ተዓፅዩ፣ ጋዜጠኛታት ተኣሲሮም ምስኣቶም ምስቶም G15 ማለት እዩ። ኣብቲ ሃገር ብዘይካቲ ናይ መንግስቲ ካልእ ዝኾነ ይኹን ነገር ኩሉ ተዓፅዩ ማለት እዩ። ባይቶ ፈሪሱ፣ ኤቭሪቲንግ። ሕጂ እቲ ስርዓት ወይ ከዓ እቲ መንግስቲ ናብ ኮምፕሊትሊ ዲክቴተርነት ዝኣተወሉ ብስም ኣይ ኩናት ኣይ ሰላም ዝብል ወይ ኣብ ኩናት ኣለና ብዝብል ኢሳያስ እቲ ሕልሙ ክትግብረሉ ዝጀመረ እዩ ማለት እዩ። ኣብዚ ብንጹር ኩላህና ዘይንክሕዶ ሓደ ሓቂ ኣሎ። እዚ ስርዓት እዚ ንህዝቢ ኤርትራ ኣብ ሓደጋ ኣውዲቕዎ እዩ። ንህዝቢ ኤርትራ፣ ንመንእሰይ ኤርትራ ካብ ዓዱ ከም ዝስደድ፣ ፋሕፋሕ ከም ዝብልን ከም ዝእሰርን ከም ዝሞት ገይርዎ እዩ ማለት እዩ። ሕጂ እዚ ኣደራዕ እዚ ነቲ ንኡስ ወለዶ እንታይ ገይርዎ መስለኪ? እንታይ ረኺብና ካብ ናጽነትሲ? እንታይ ረኺብና? ሕጂ እቲ ትርጉም ኣብዚ እዩ። ትርጉም ናጽነት ገና ኣይተረድኦን። ትርጉም ናጽነት ማለት ናይ ፍትሓዊ ዲሞክራሲ ምሕደራ ማለት ኣይኮነን። ትርጉም ናጽነት ናይ ፖለቲካዊ ውሳኔ ናይ ሓደ ሕብረተሰብ ማለት እዩ። እቲ ፖለቲካዊ ውሳኔ ከዓ ብቐሊል ኣብ ጣውላ ዝተዋህበና ዘይኮነ ነዊሕ ኬድና ዘምፀናዮ እዩ ማለት እዩ። ስለዚ ኣብዚ ክንርድኦ ዘለና ካበይ እዮም ተበጊሶም እዞም ሰባት እዚኣቶም? ንምንታይ እዮም ፀዮ እቲ ጭቆና? እቲ መበገሲኦም እቲ ኣብ ልዕልኦም ዝወረደ፣ ኣብ ልዕሊ ህዝቢ ኤርትራ በዚ ስርዓት እዚ ዝወረደ ኣደራዕ፣ ብመሰረቱ እቲ ኣደራዕ ልክዕ ምስ ናጽነት ኤርትራ ዝመጸ ገይሮም እዮም ኣብ ርእሶም ኣእትዮሙ። ምኽንያቱ ኢሳያስ ምስ ናጽነት ኤርትራ ስለ ዝመጸ ወይ ከዓ በቲ ሰውራ ስለ ዝመጸ፣ እዚ ሰውራ እዚ ወይ ከዓ እዚ ናጽነት እዚ ዘውረደልና መዓት ኢሎም እዮም እንታይ ሽሙ ገይሮም። ሕጂ ኣብዚ ክልተ ኣካላት ነዚ ኮነ ኢሎም ሰሪሖምሉ እዮም። ሓደ እቲ ኣብ ውሽጢ ኤርትራ ዘሎ ስርዓት ንኽነብር ንህዝቢ ኤርትራ እናኸፋፈለ ነዚ መንእሰይ እዚ ንኸይመሃር ኣብ ዓዱ፣ ንኸይሰርሕ ኣብ ዓዱ፣ ካብ ዓዱ ሃፅ ኢሉ ከም ዝወፅእ፣ መነባብሮ ፀሊኡ፣ ስድርኡ፣ ዓዱ፣ ኩሉ እንትንኡ ጠንጢኑ ናብ ስደት ከም ዝኸይድ ገይርዎ እዩ። ሕጂ እዚ እቲ ፅልኣት ሓደ ነገር ኣሎ። እዚ ኮነ ኢሉ እቲ ስርዓት ብኣዝዩ ካልኩሌትድ ብዝኾነ መንገዲ፣ ብኣዝዩ ብተፀንዐ መንገዲ እዩ ሰሪሕዎ። እዚ እንታይ ማለት እዩ? ኣብቲ ግዜ ሰውራ ክንርኢ ከለና፣ ኤልሶ እንታይ ኣሎ መስለኪ? ነቲ ታሪክ ዕሙቕ ኢሉ እንድሕር ርኢናዮ፣ ብዙሓት ካብ ራሽያ ክመሃሩ ዝኸዱ ናብ ዝለዓለ ትምህርቲ፣ ብዙሓት ካብ ኣሜሪካ፣ ብዙሓት ካብ ኤውሮጳ ናብ ሰውራ እዮም ወሪዶም። እዚ እንታይ ማለት እዩ? ክዓቢ ከሎ ህዝቢ ኤርትራ መንነት፣ ሃገራዊ መንነት ሒዙ እዩ መፂኡ። ታስ ዋይ ከዓ ናብቲ ሰውራ ካብ ጥዑም ነቲ ጥዑም ገዲፉ፣ ሓደ ኣብ ፕሮፌሰር ዝነበረ፣ ሓደ ዶክተር ዝነበረ፣ ሓደ ኣብ ጥዑም ሕብረተሰብ ክነብረሉ ዝኽእል ዝነበረ ናብርኡ ጠንጢኑ ናብ ሰውራ ዝኣቱ ዝነበረ፣ እቲ ሃገራዊ ስምዒት ኣብ ውሽጡ ዝሓደሮ እዩ ናብኡ ይደፍኦ ነይሩ። ኢሳያስ ግን ነዚ ብዝተጸንዐ መንገዲ ዝብለኪ ዘለኹ፣ ነቲ ንኡስ ወለዶ ሃገራዊ ስምዒቱ ከም ዝመውትን ከም ዝጠፍእን፣ ካብዛ ሃገር እዚኣ እንታይ ረኺብና ኢና? ኣሕዋትና ተሰዊኦም እንታይ ረኺቦም እዮም? ደቂ ስውኣት እንታይ እዮም ረኺቦም ኢሉ ንኸም ዝሓስብ እዩ ገይርዎ ማለት እዩ። ስለዚ እዚ ስርዓት እዚ ሃገራዊ ስምዒት ናይዚ ንኡስ ወለዶን ናይዚ ጀነሬሽን እዚን ቀቲሉ እዩ። ሓደ እቲ ጠንቂ እዚ እዩ። እቲ ካልኣይ ኣብ ውሽጢ እዚ ዝኸደ 20 ገለን ዓመታት ኣብ ኢትዮጵያን መዓስከራቱን ከባቢኡን ካብዚ ዝነቐለ፣ ካብዚ ኣብ ኤርትራ ዝግበር ዝነቐለ እቲ መንእሰይ እዚ ኩሉ ሽግርን ጭንቅን ሒዙ፣ ጽልእን ሒዙ መጺኡ ኣሎ። ኣብኡ ምስ መጸ ኸዓ ነቲ ሃገራዊ መንነት ንምቕታል፣ ነቲ ኤርትራውነት ንምቕታል ብዝተወሰኑ ኢሊታት ኢና በሃልቲ ምስቶም ኣብ ኢትዮጵያ ዝነበሩ፣ ኣብ ናይ ህወሓት ዝነበሩ ምስኣቶም ንረብሕኦም ብዝኸይድ መንገዲ ነቲ ኤርትራውነት ኣብ ምቕታል ዝለዓለ ተራ ተፃዊቶም እዮም ማለት እዩ። ስለዚ እታ ስምዒት ካብዚኣ እያ ትመፅእ። ካብዚ ናፅነት እንታይ ረኺብና ኢና? ኤርትራ ዝበሃል ፌክ እዩ። ኤርትራውነት ዝበሃል ፌክ እዩ። ናይ ኢሳያስ እዩ፣ ናይ ጥልያን እዩ፣ ወዘተረፈ ዝብል ኣስማት እናሃቡ ነቲ መንእሰይ ነቲ ኤርትራውነቱ ከም ዝጸልእ ገይሮም እዮም። ዳትስ ዋይ ከኣ ናጽነት ንምብዓል ማዕረ ከምዚ ዝጽየፍዎ ዘለዉ። ብዙሓት ካብዚኣቶም ስድርኦም ተጋደልቲ እዮም፣ ኣሕዋቶም ዝኸፈሉ እዮም፣ ኣቦታቶም ኣደታቶም ዝኸፈሉ እዮም። ስድራኻን ወለዶታት ዝኸፈልካሉ ናጽነት ሓደ ስርዓት ከምዚ ስለ ዝገበረካ ነቲ ወለዶታትካ ዝኸፈልካሉ ዋጋ ኣይትጽየኖን ኢኻ። እዚ ግን ብኮነ ተባሂሉ ዝተሰርሓሉ እዩ። ከምዚ ዝበልኩኺ እቶም ኣብ ጎረባብቲ ነዚ ዝሰርሑ ስለምንታይ እዮም እንተልካ፣ ምኽንያቱ ካብ ድኽመት ኤርትራ፣ ካብ ድኽምቲ ኤርትራ ክረብሕዎ ዝኽእሉ ሓደ ፖለቲካ ንነዊሕ ዘቐመጥዎ ነይሩ እዩ። ስለዚ በዚኣቶም ዝተጸልዉ እሊት ኢና በሃልቲ ነቲ ዘይተማህረ፣ ነቲ ስርዓት ህግደፍ ትምህርቲ ዝኸልኦ ኣብ ኤርትራ ብቐሊሉ ኣብ ትሕቲኦም ኣእትዮም ኣንጻር ናጽነትን ነቲ ስድርኡን ኣቦታቱን ወለዶታት፣ ክልተ ሰለስተ ወለዶታት ኣብ ኤርትራ ዝኸፈልዎ ዋጋ ከም ዝጽየኖ ገይሮም እዮም። ስለዚ እታ ጠንቂ በዘም ክልተ ኣካላት እዚኣቶም ዝመጸ ናጽነት ኤርትራ ከም ዝጽላእ ዝተገብረ ማለት እዩ። እንታይ ኢኸ እቲ ረብሖኦም እሞኒ ከምኡ ገይሮምሲ? እቲ ረብሓ ትብሎ ዘለኻስ ናይቶም ጎረባብቲ እንድሕር ኮይኑስ፣ እዚኣቶም ሰባት ከኣሲ ንሕና ደለይቲ ፍትሒ እዮም ዝብሉ ዘለዉ። ፍትሒ ኣበይ እዮም ከረጋግፁ? ነቲ ዝቃለስዎ ዘለዉ፣ ንቃለሰሉ ኣለና፣ ኣብ ኤርትራሲ ጭቆና ኣሎ፣ ንቃለስ ኣለና ዝብልዎ ዘለዉሲ የርብሕ ድዩ እዚ ዘረባኸ? እንታይ እቲ ረብሓ? ኣበይ እዮም ከ እቲ ክተኽልዎ ዝደልዩ ዘለዉ? ፍትሒ ድዩ ዲሞክራሲ ድዩ? እንድሕር እቲ ናጽነት፣ እቲ ኤርትራውነት ኣይንቕበሎን ኢና ድብሉ እንድኾን ኮይኖምሲ ኣበይ እዮም ተግባራዊ ክገብርዎ ኸ ትብል? ሕጂ እዞም ከምዚ ዝብሉ ሓይልታት ወይ ጉጅለታት ንበሎም፣ መብዛሕትኦም ኣብቲ ክልተ ነገራት ዝተጸፍዩ እዮም። ኣብቲ ብሄራዊ ኣተሓሳስባ፣ ብሄራዊ ኣተሓሳስባ ብብሄር ደረጃ ከምዚ ተወዲብካ ምስቶም ተመሳሳሊ ብሄራት ኣብቲ ዓለማዊ ለኸ ቦርደር ሰጊሩ ዝኸይድ ናይ ብሄር ምትሕንፋጻት ምስዚኣቱ ሓቢሩ ዝኸይድ እዮም እቶም ሓደ እቶም ዝበዝሑ። እቶም ናይዚ እቶም ጠንሰስቱ ወይ ከዓ እቲ ነዚ እቶም ምንጪ ዝኾኑ ፈልፈልቲ ናይዚ ሓሳብ እዚ ዝኾኑ ከዓ ብህላዌ ኤርትራውነት ወይ ከዓ ብናጽነት ኤርትራ ዘይዓገቡ ዝተወሰኑ ካብዚ ከዓ ውልቃዊ ረብሓ ክንረክብ ኢና ኢሎም ዝኣምኑ እዮም። ብንጹር ኣስማት ክንጠቅስ ንኽእል ኢና። ውዳቤታት ማለት እዩ። ኣገዳስነት እንተለዎ ኮይኑ ግን እንታይ እዩ እቲ ረብሖኦም ንዝብል ሕቶ፣ እቲ ረብሓ ናቶም ብኤርትራዊ መንነት ዝተሃንጸት ዲሞክራሲያዊት ኤርትራ ክርእዩ ይደልዩን እዮም እዞም ሰባት እዚኣቶም። እዚኣቶም ዝደልዩ ብብሄራዊ ኣተሓሳስባ ዝተሃንጸ ዲሞክራሲ ኢሎም ዝጽውዕዎ ንሶም እዮም ዝደልዩ። እዚ ማለት ከዓ ነቲ ሰለስተ ኣርባዕተ ጀነሬሽን ዝኸውን ኣቦታትናን ኣያታትናን ክሳብ ንሕና ዘርከብናሉ ዝኸፈልናሉ ዋጋ ናብ ሓመድ ዘእቱ እዩ ማለት እዩ። ስለዚ እቲ ረብሖኦም ነቲ ንሶም ብሬንዎሽ ዝገበርዎ ካብቲ ናይ ኤርትራዊ ኣተሓሳስባ ወፃኢ ዝኾነ፣ ካብቲ ናይ ህዝቢ ኤርትራ ዝኸፈሎ ዋጋ ወፃኢ ዝኾነ ኣተሓሳስባ፣ እቲ ብሄራዊ ፀቢብ ፖለቲካ፣ ንኣብነት ትግርኛ እንተኾንካ ምስቶም ትግርኛ፣ ዓፋር እንተኾንካ ምስቶም ዓፋር፣ ወይ ኩናማ እንተኾንካ ምስቶም ኩናማ ዝብል ካብቲ ኤርትራዊ ሃገራውነት ዝወፀ ክትግበር ይኽእል ዶ እንተልኪ፣ ነው፣ ኣይከኣልን እዩ ፈፂሙ። ምኽንያቱ ኤርትራ ንሓንሳብን ንሓዋሩን ብኽቡር ዋጋ ልእላዊት ሃገር ዝኾነትን ናይ ገዛእ ርእሳ እውን ምስቲ ዝበልናዮ ንዘበናት ዝኸደ ፖለቲካዊ መንነት፣ ሃገራዊ መንነት ኣብ ምምስራትን ኣብ ምዕኳኽን እትርከብ ሃገር እያ። ስለዚ እቲ ዝሓስብዎ ክኾነሎም ኣይክእልን እዩ፣ ፈፂሙ ኣይከውንን እዩ። ንሳቶም ግን ስቲል ኦረዲ ብሬን ዋሽ ስለ ዝኾኑ፣ እቲ ዓቕሚ ናቶም እውን ድሩት ስለ ዝኾነ፣ በቲ ውሑዳት እሊታት ንረብሖኦም ክብል ብሬን ዋሽ ዝገበርዎም ወይ ከዓ ዝፀለውዎም ንዕኡ ንምትግባር እዮም እቲ ኣንፃር እዚ ናይ ናፅነት ክበዓል የብሉን ኢሎም ዝጭርሑ ማለት እዩ። ሕራይ፣ ኣብዚ ቀረባ ግዜ ኣሜሪካ ነቲ ኣብዚ እዋን እዚ እቲ ኣሜሪካ ሲ ነቲ እግዳስ ኣልዒለዮ ትብል ኣላ እሞኒ፣ እዚ ሲ ንመን ረብሓ እዩ ትብል? ነቲ ስርዓት ድዩ ወይስ ከም ሃገር ከም ኤርትራውያን ከ ካብዚ ንርባሕ ዶ ኢልካ ትኣምን? እንታይ እንድሕር ንርባሕ ኮይንና ኸ እንታይ ዓይነት ረብሓ እዩ ትብል? ሕጂ ኣብዚ ዝሓለፈ ካብ 2000 I think 6 ወይ ካበይ 2012 ክንሪኦ ፈተነታት ነይሩ እዩ። ብሎቢስት ብምቑፃር ስርዓት ህግደፍ ኩሉ ግዜ ምስ ኣሜሪካ ዝምድናታቱ ከዐሪ፣ ምስ ኣሜሪካ ክሰርሕ ብዙሕ ግዜ ፅዒሩ እዩ። እንተኾነ ግን ኣሜሪካ ነቲ ብስርዓት ህግደፍ ዝቐርብ ዝነበረ ናይ ሓቢርካ ምስራሕ ወይ ከዓ ዝምድናታት ናይ ምሕዳስን ምሕያልን ነፂግዎ ፀኒሑ እዩ። ንምንታይ እንተልና፣ ከምቲ ኩላህና ንፈልጦ ክጅመር ከሎ ኣብ 93 94 ሳዋ ክጅመር ከሎ ምስ ኣሜሪካ ዝተፈላለዩ ዝምድናታት ክሳብ ወታደራውን ካልእ ቁጠባውን ብዓቕሙ ምስቲ ኤርትራ ዝነበረቶ ሓደሽቲ ምዕባሌታት ተራእዮም ነይሮም እዮም። ካብቲ መጀመርያ ኣብ ድሕሪ ሪፈረንደም ኣሜሪካ ቀልጢፋ ነቲ ውፅኢት ናይ ሪፈረንደም ክስታይ ጌራቶ እያ፣ ተቐቢላቶ እያ። ከምኡ እውን ነቶም ምስ ኣሜሪካ ዝምድና ዘለወን ሃገራት ብቐጥታ ነቲ ናይ ሪፈረንደም ውፅኢት ንክቕበልዎ እውን ድፍኢታት ገይሮም እዮም ኣሜሪካውያን። ስለዚ ነቲ ኣብ 60ታት ዝገበርዎ ጌጋ ብተዛማዲ ድሕሪ ናፅነት ናይ ኤርትራ ክኽሕስዎ ፈቲኖም እዮም። ሕጂ እቲ ሳዋ ክስራሕ ከሎ ኣብ ሳዋ ገለ ባጀታት ገይሮም እዮም። ገለ ወታደራዊ ምስቲ ናይ እዞም ኣኽረርቲ ንብሎም ወይ ከዓ ናይ ሽዑ ዝፍጠር ዝነበረ ናይ በዓል ቢንላድን በልዮ ካልኦት ናይ ምስልምና ኣኽረርቲ ናይ ምስልምና ኣብቲ ከባቢ ሱዳንን ከባቢኡን ዝፍጠር ዝነበረ ምስ ኤርትራ ሓቢርካ ናይ ምስራሕ ኣሜሪካ ጀሚርዎ ነይሩ እዩ። እቲ ሽግር ዝኾነ መኣስ እዩ? ድሕርቲ ኩናት ምስ ተወልዐ ብሩዋንዳን ብኣሜሪካን ዝተበገሰ ናይ ሰላም፣ ኢሳያስ ንዕኡ ተሓሲሙ ናብ ኩናት ምስ ከደ መለስ ብዝገበሮ ዕቱብ ዲፕሎማሲ ነቲ ክልቲኣቶም መለስን ኢሳያስን ከም ኣገልገልቲ ናይቲ CIA ንብሎ ወይ ከዓ ናይ መንግስቲ ኣሜሪካ ኮይኖም ንነዊሕ ግዜ ኣገልጊሎም እዮም። ስለዚ ድሕሪ እዚ ኩነታት እዚ ምፍጣሩ፣ እዚ ውግእ ናይ 98 መለስ ኣፐር ሃንድ ረኺቡ እዩ። ንኤውሮጳዊ ሕብረትን ንኣሜሪካን ካብ ኢሳያስ ንላዕሊ ተቐባልነት ገይሩ፣ ብድሕሪኡ እቲ ናይ ኤርትራ ስርዓት እውን ወይ ከዓ ጉጅለ ህግደፍ ኣብ ኤርትራ ዝወሰዶ ኮምፕሊትሊ ነቲ ቤዚክ ዝነበረ ናይ ሂማን ራይት ኣጥፊኡ፣ ብሓደ ወታደር ዲክቴተራዊ ኣከያይዳ፣ ወታደራዊ ዲክቴተራዊ ኣከያይዳ ክኸይድ ምስ ጀመረ፣ ኣሜሪካ ይኹኑ ካልኦት ተጣበቕቲ ሰብኣዊ መሰላት ኢና ዝብሉ ኣንጻር ናይቲ ስርዓት ክኸዱ ጀሚሮም እዮም ማለት እዩ። ስለዚ እቲ ስርዓት ዝገበሮ ካብ 2001 ንደሓር ዝገበሮ ምስ ኣሜሪካ ርክባት ንክኸውን፣ እቲ ኩሉ ግዜ ዘተኩሩሉ ዝነበሩ እቲ ቤዚክ ናይ ሂማን ራይት ንሱ መጀመርያ ኣማልእ ዝብል፣ እዚ ሕቶታት ይቐርበሉ ስለ ዝነበረ፣ እሞ ከዓ እቲ ስርዓት ንኡ ክገብሮ ስለ ዘይከኣለ፣ ስለዚ ምስ ኣሜሪካ ዝነበሮ ዝምድናታት ንነዊሕ ግዜ ዝፈተኖ ዝምድና ምስ ኣሜሪካ ክሰልጦ ኣይከኣለን ማለት እዩ። ሕጂ ግን ሓድሽ ቻፕተር ተላዒሉ። ኣሜሪካ ኩሉ ግዜ ከም ንፈልጦ፣ እቲ ቀዳምነት ዝህብዎ ናይ ገዛእ ርእሶም ረብሓ እዩ። ሕጂ ኣብቲ ዝሓለፈ ግዜ ኣገዳስነቱ ሚኒማም ነይሩ ክንብሎ ንኽእል ኢና። ሕጂ ምስ ናይ ኢራን ኲናት፣ ብፍላይ ናይዚ ናይ ሆርሙዝ ተባሂሉ ዝፍለጥ ጸቢብ ቦታ ናይ ኦይል እቲ ኢራን ትገብሮ ዘላ ናይ ምቁጽጻር ንዕኡ ሰጊሩ እንደገና እንተ ደኣ እዞም ናይ ሁቲ ገለ ንብሎም ናይ የመን ንቀይሕ ባሕሪ ዝኾነ ነገር ክገብሩ እንተ ደኣ ክኢሎም፣ ካብቲ ናይ ሆርሙዝ ኣሜሪካ ብፍላይ ሕጂ ምስዚ ናይ ኦይል ናይ ቬንዙዋላ ተቆጻጺራቶ ዘላ፣ ብዙሕ ሽግር የብላን። ነተን ካልኦት ዓለማት ንኤውሮጳ ሕብረትን ነተን ካልኦት ናይ ኤሽያን ኦፍ ኮርስ ዓብዪ ሽግር ቅልውላው ኮይኑ፣ ወላ እቲ ቁጠባ ዓለም ኩላህና ከም ንሪኦ ዘለና ብሰንኪ እቲ ናይቲ ኦይል ኩሉ ንላዕሊ ገጹ ከይዱ እዩ። ኣሜሪካ ግን ከምቲ ብተደጋጋሚ ፕሬዚደንት ዶናልድ ትራምፕ ዝበሎ፣ ንሕና ዝኣክል ንኣና ኮና ንዓለም ንሸጠሉ ናይ ጋዝ፣ ናይ ኦይል ኣለና ብላ ኣሎ ምስቲ ናይ ቬንዙዋላ ማለት እዩ። ስለዚ እቲ ካልእ ቁጠባዊ መሕለፊ ግን ባብ ኤል መንደብ እዩ። እዚ ሕጂ ብጣዕሚ ኣገዳሲ እዩ። እንተ ደኣ እቲ ሓደ ተዓጽዩ እሞ ብቀይሕ ባሕሪ ዝኸይድ ከኣ ናይ ዓለምና ክሳብ 20 ሚእታዊት ናይ ንግዲ ብቀይሕ ባሕሪ እዩ ዝሓልፍ። ስለዚ ኤርትራ ኣብዚ ዝሰፍሐ ዝነውሐ ኣብ ቀይሕ ባሕሪ ገማግም ባሕሪ እትውንን ሃገር እያ። ስለዚ ትራምፕ ሕጂ እቲ ከምቲ ኣቐዲመ ዝበልክዎ ኣሜሪካ ኩሉ ግዜ እቲ ቀዳምነት ዝህብዎ ናይ ገዛእ ርእሶም ኢንተረስት እዩ። ሕጂ ኣብ ቀይሕ ባሕሪ ዝለዓለ ኢንተረስት ኣለዎ። እቲ ዝለዓለ ኢንተረስት ከዓ ምስ ኤርትራ ኮይኑ ንዕኡ ከረጋግጾ ክእል እዩ። ስለዚ ኣሜሪካ ንጥቕሙ ክብል ናብቲ ከባቢ መጺኡ ኣሎ ማለት እዩ። ንዓና ሕጂ ይጠቕመና ድዩ ይጎድኣና? ንሕና ከም ደንበ ፍትሒ፣ ህዝቢ ኤርትራ ከም ህዝቢ ኤርትራ ኸ ካብ ኣሜሪካ ምእታው ኣብቲ ከባቢ ይጠቕሞ ድዩ ይጎድኦ ዝብል ሕቶ፣ ኣይ ቲንክ ብንጹር ክንሪኦ ዝግብኣና፣ ብፍላይ ከኣ እቶም ደለይቲ ፍትሒ ኢና ንብል ኤርትራውያን ኣብዚ ክንሪኦ ዘለና፣ እቲ ኩሉ ግዜ ከምቲ ኣሜሪካ ንረብሓኣ እያ ትርኢ፣ ንሕና ኩሉ ግዜ ንገብሮ ቃልሲ ከኣ ንረብሓ ህዝብናን ሃገርናን ቀዳምነት ዘረጋግጽን ዘውሕስን ክኸውን ኣለዎ ኢለ እየ ዝኣምን። ስለዚ ምእታው ኣሜሪካ ካብቲ ስርዓት ህግደፍ ዝረብሖ ህዝቢ ኤርትራን ደንበ ፍትሕን ክረብሕ ይኽእል እዩ ኢለ እየ ዝኣምን ኣነ። ብኸመይ? ሕጂ እዚ ብኸመይ ዝብል፣ ለባም እብሉ ኣቦታትና፣ ኣሜሪካ ዝኣተወቶ ሓደ ነቲ ንሳ እትደልዮ ፋሲሊቲ ኣሎ። እቶም ፋሲሊቲ ኢንፍራስትራክቸር የድልዮም። እቲ ቤዚክ። እዚኣቶም ከም ናይ ኔትወርክ፣ ኢንተርነት፣ ትራንስፖርት፣ ኣብቶም ገማግም ባሕሪ ዘለዉ ማለት እዩ። ንሱ ጥራሕ ግን ኣይኮነን። ኣሜሪካ ምስ ኣተወት እትሪኦም ነገራት ቤዚክ ዝኾኑ ኣብቲ ሂማን ራይት እውን ኣለዉ። ስለዚ ስርዓት ህግደፍ ፈትዩ ጸሊኡ ኣብዚኣቶም ምምዕርራይ ክገብር እዩ። ንኣብነት ብኢንተርነት ንጀምር። ሕጂ ኣብ ዝሓለፈ ሰሙን ቲቪ ኤረ ኢንተርነት ኣብ ሙሉእ ኤርትራ ንኽዕደል ነቶም ታወርስ የዕሪ ኣሎ ኢሉ ኦረዲ ኣብ ኒውስ ኣምጺእዎ ኣሎ። ነዚ 20ን ገለን ዓመት ዘየእተወ ሕጂ እንታይ ስለ ዝኾነ ከምኡ ይገብር ኣሎ ኢልኪ ትሓስቢ? ኦፍ ኮርስ ኣሜሪካ ኣብኡ ክትመጽእ እንተኾይና እዞም ዝብለኪ እቶም ቤዚክ ዝበሃሉ ነገራት ገንዘብ ክረክብ እዩ፣ ብርግፅ ክገብር እዩ። ስለዚ ኢንተርነት ኣብ ዓድና እንተ ደኣ ኣትዩ ህዝብና ምስ ዓለም ክራኸብ እዩ። ህዝብና ምስ ዓለም ተራኺቡ ማለት ምዕባለ ናይ ዓለም ኣብ ነፍሲ ወከፍ ገዝኡ ክኣቱ እዩ። እዚ ማለት ንሕና ምስ ስድራና፣ ንሕና ምስ ህዝብና ክንራኸብ ኢና። ህዝብና ምሳና ተራኺቡ ማለት እቲ ሓቂ ወላ እኳ እቲ ልዕሊኡ ዝወርዶ ኣደራዕ ዝርድኦ፣ ካብ ዝኾነ ንላዕሊ ንሱ ዝርድኦ እንተኾነ፣ ምስ ናይ ዓለም መነባብሮ ኣነፂሩ ግን ማዕረ ክንደይ ተፈልዩ ከም ዘሎ፣ ማዕረ ክንደይ ኣብ ልዕሊኡ ኣደራዕ ይወርድ ከም ዘሎ ግን ብንፁር ክገሃደሉ እዩ። ስለዚ ንሕና እንዋስኦ፣ እዚ ሕጂ ኣነ ንስኽን እንገብሮ ዘለና ብዛዕባ ህዝብናን ሃገርናን ዲስካሽን ኣብ ነፍሲ ወከፍ ገዛ ክበፅሕ እዩ፣ ኣብ ነፍሲ ወከፍ ስድራ ቤት ክበፅሕ እዩ። ስለዚ ለከ ደቅና እውን ብከምዚ ኣረኣእያ ዝመፁ ኣለዉ። ምክንያቱ እቲ ሕማቕ ዝኾነ ከምቲ ዓንተቦ ክንብሎ ዝፀናሕና፣ ስለምንታይ ንናፅነት ዝቃወሙ፣ ናፅነት ምብዓል ዝቃወሙ ሰባት ነዚኣ ቁንጭብ ኣቢሎም ወይ ከዓ ቁርፅ ኣቢሎም ናብቲ ህዝቢ ዘሕልፍዎ እቲ ስርዓት ብከምኡ ሲስተም እዩ። እቶም ተቃወምቲ ትብልዎም ኣንፃር ህዝብን ኣንፃር ሃገርን እዮም ኢሉ እዩ ከስምዕ ፀኒሑ። ሕጂ ግን ብገዛእ ርእሶም ብላይፍ እቲ መብዛሕትኦም ሃገራውያን ወይ ከዓ ኤርትራውያን ኣብ ደንበ ፍትሒ ንህዝቦምን ንሃገሮምን ብትብዓት ዝቃለሱ ዘለዉ ዘቕርብዎ ሓሳብን መጎተን ብቐጥታ ህዝብና ክርእዮ እዩ። ስለዚ ምስ ህዝብና ንክንለዋወጥ ሓሳባት፣ ምስ ህዝብና ብቐጥታ ንክንረኻኸብ ዕድል ክህበና እዩ። እዚ እንታይ ክፈጥር እዩ? ኣብ ውሽጢ እቲ ሃገር ዓቕሚ ዘሎ፣ ኣብ ውሽጢ እቲ ሰራዊትን ኣብ ውሽጢ እቲ ህዝብን ኣንፃር ንመሰሉ ጠጠው ዝብለሉ ዕድል ክፈጥር እዩ። ስለዚ ካብቲ ዝሓለፈ 20 ዓመት ካብኡ ዝሓሸ ባይታ ኣሜሪካ ብምእታዋ ንኣና ክፍጠረልና እዩ። ስለዚ እዚ ዓቢ እንታይ ሽሙ እዩ? እዚ እቲ ሓደ ሸነኹ እዩ ማለት እዩ። እዚ ካልኣይ ሸነኹ ድሕሪ 2022 23 ኣብ መንጎ ኢሳያስን ወይ ከዓ ስርዓት ህግደፍን ብልፅግናን ዝተፈጥረ ፍልልያት ርኢና ኢና ድሕሪ ናይ ፕሪቶርያ ውዕል። ኣብይ ብወግዒ ንህዝቢ ኢትዮጵያ ለይትን መዓልትን ብሰራዊቱ፣ ብሰራሕተኛታቱ፣ ብፕሮፌሰራቱ፣ ብኩሉ ብሜድያታቱ፣ ብናይ መንግስትን ብናይ ግልን ሜድያታት ቀይሕ ባሕሪ ናህና እዩ፣ ኤርትራ ናጽነት ዝወጸህሉ ዶኩመንት እውን ክንረክብ ኣይከኣልናን፣ ኤርትራ ብዘይ ሕጊ ሓራ ዝኾነት ሃገር እያ፣ ስለዚ ቀይሕ ባሕሪ ናህና እዩ፣ ዓሰብ ናህና እዩ እናበለ ክሳብ ሕጂ ናይ ውግእ ከበሮ እናሃረመ እዩ ጸኒሑ። በቦሌ ይኹን በባሌ ክንኣቱ ኢና ቀይሕ ባሕሪ እናተባህለ ናይ ውግእ ከበሮ እዩ ክህረም ጸኒሑ። ሕጂ ኣብዚ ህዝቢ ኤርትራ ከመይ ገይሩ ባሕሩ፣ ከመይ ገይሩ ሃገሩ ሓራ ከም ዝገበረ ፈልጥ እዩ። ግን ምስዚ ኩሉ ዝኸዶ ዝኸፈሎ ከቢድ ዋጋ ሕጂ እውን ናብ ኩናት ናይ ምእታው ተንደንሲ ናቱ፣ ናብ ኩናት ናይ ምእታው ኣንፈቱ ከቢድ ስለ ዝነበረ ኣብ ህዝቢ ኤርትራ ከቢድ ደበና እዩ ነይሩ። ኣሜሪካ ግን ኣብኡ ብምእታዋ እቲ ብልጽግና ክረኽቦ ዝኽእል ካብ ኣሜሪካ ሓገዝ ብቐጥታ ደገፍ ሕጂ ይረኽቦን እዩ። እንታይ ማለት እየ? ዝምድናኦም ይበትኩ ማለት እየ ኣይኮንኩን። ብልጽግና ካብ ኤርትራ ክረኽቦ ዝኽእል ዓለማዊ ሕጊ ተኸቲሉ እምበር ካብኡ ወጻኢ ዝኾነ ይኹን ነገር ክገብር ኣይክእልን እዩ። At the same time ግብፅን ምስ ኣሜሪካ ዘለዎ ርክብ፣ ስዑድ ዓረብ ምስ ኣሜሪካ ዘለዎ ርክብ፣ እቲ ተፈጢሩ ዘሎ ኣላያንስ ንባዕሉ ኤርትራ፣ ሶማል፣ ስዑድ ዓረብ፣ ግብፂ ምስቲ ናይ ኣሜሪካ ተተሓሒዙ ኣብ ቀይሕ ባሕሪ ንሳተን ዝቆፃፀርኦ ናይ ባሕሪ ሓለዋ ንክገብራ ብቐሊሉ ክገብራ እየን። እዚ ሕጂ ንሕና ምስ ስርዓት ህግደፍ ዘተኣሳስር የብሉን። ምክንያቱ ቃልስና ንሕና ኣንጻር ስርዓት ህግደፍ ደኣ እምበር ኣንጻር ልኡላውነትናን ህዝብናን ሃገርናን ኣይኮነን። ኤርትራ ከዓ ብዋጋ ኢሳያስ እትሽየጥ ሃገር ኣይኮነትን። ኢሳያስ እንተጸኒሑ 5 ዓመት፣ 2 ዓመት፣ 3 ዓመት ካብኡ ኒኖ ክኸይድ እዩ። ቃልስና ንስርዓት ምቕያር ደኣ እምበር ኤርትራ ምሻጥ ወይ ዝኾነ ይኹን ልኡላውነት ኤርትራ ኮምፕሮማይዝ ምግባር ኣይኮነን። ስለዚ ውሕስነትና ኣሜሪካ ኣብኡ ምእታው ንዓና ዓቢ ነገር እዩ። ብኩሉ እንትና በቲ ዝገለጽክዎ ሓደ ናይ ውግእ ተንደንሲ ነይሩ፣ ንሱ ጠጠው ክብል እዩ። ህዝብና እቲ ቤዚክ ዝኾነ ናይ ኢንፍራስትራክቸር ክግበረሉ እዩ። ምስ ተቃወምቲ ደቁን ኣብ ገዛእ ርእሱን ኣገልግሎት ክረክብ እዩ። እቲ ካልእ ናህና መንፈዓት ኣብ ገዛእ ርእስና ህዝቢ ኤርትራ ከመይ ጌርና ተወሃሂድና ነቲ ስርዓት ብገዛእ ርእስና ኤርትራ ብኤርትራውያን ነልግሶ ግን ኣባና ዝምርኮስ እዩ። ስለዚ እዚ ንኣና ዓቢ ዕድል ዝህብ እዩ ኢለ እየ ዝኣምን። ያ፣ ከምዚ ትብሎ ዘለኻ ምስኡ እቲ ረብሓታቱ እንዲኻ ክትነግረና ጸኒሕካ፣ ግን ብኡ መጽር ከዓሲ ኣብ የመን ሑቲ ከም ዘሎ ኣይትረስዕ። ምስቲ ኣሜሪካ ከዓ ምስ ኢራን ተሳሒባቶ ዘላ፣ ሑቲ ከዓ ምስ ኢራን፣ ናይ ኢራን ተለኣኣኺ እዩ እሞ ምስኡ ኣተሓሒዙ ምስዚ ኢትዮጵያ ከዓ ተዋጣውጦ ዘላ ገለ መለታት ሲ፣ ብኸመይ ኣሜሪካ ነዚ ናይ ኢትዮጵያ ሕቶ ብኸመይ ከተተዓርቆ እያ ኢልካ ትኣምን? ካልእ ከዓኒ፣ እቲ ኣብቲ ከባቢና ምስ ናይ በዓል ኢራን ገለ መለኸ ሓደጋ ኣይኮነናን ዶ ትብል? እቲ ስርዓት ኢሳያስ ከ፣ እዚ እንዳፈለጠስ እንድሕር ንሕና ኢንተርኔት ተኸፊቱ ምስቲ ህዝቢ ኖ እሱ ኣብ ሓደጋ ከእትዎ እዩ ኖ። ትፈልጥ ኢኻ ከዓኒ ጃንዳ ወያነ ጃንዳ ዋሽንግተን እንዳበለ እዩ ኣሕሊፍዎ። ሕጂ እዘን ምኽንያታት እውን ክእለያ እየን። ምስ ኩሉ ሲ ኣብ ሓደጋ ኣይኮነን ደውድቆ ዘሎ ነቲ ስርዓት? ከመይ ገይሩ እዩ ነዚ ክቕበሎ እዩ ኢልካ ትሓስብ? ግብራዊ ይኸውን ዶ ኢልካ ትሓስብ? ኦኬ፣ ሕጂ እቲ ናይ ሑቲ እንታይ መሲሉኪ? ብርግጽ ሑቲ ኣብቲ ዝሓለፈ ግዜ ናይ ኣሜሪካ ናይ ብሪትሽ መራኽብ ክልተ ሰለስተ ግዜ ኣርባዕተ ግዜ ሃሪሙ፣ ንሳቶም እውን ደብዲቦሞ ገሊኦም ካብቲ ኢንተርናሽናል ላይን ተበጊሶም ማለት እዩ። ሕጂ ግን ክንሪኦ ዘለና ሓደ ነገር ኣሎ። ንሕና እቲ ዝፍጠር ዘሎ ኣላያንስ ንባዕሉ ንውሕስነት ልኡላውነት ኤርትራ ብጣዕሚ ኣገዳሲ እዩ። ሑቲ ክንብል ከለና ስዑድ ዓረብ ብድሕሪ ሑቲ ኣላ ማለት ሲ፣ ኣንጻር ሑቲ ጠጠው ትብል ስዑድ ዓረብ ኣላ ብዓባያ። ስዑድ ዓረብ ዝኣክል ዘበናዊ ኣጽዋር ዝዓጠቐት እያ። ኤርትራ ዝኣክል ልምምድ ዘለዋ ሃገር እንተኾነ ግን ዘበናዊ ኣጽዋር ዘይዓጠቐት እያ። ግብፂ ከዓ በዚ ሓደ ኣሎ ማለት እዩ። ሕጂ I don't think ብናተይ ርድኢት ሑቲ እንተ ደኣ እዚ ኣላያንስ እዚ ቆይሙ ኣብ ቀይሕ ባሕሪ ሑቲ ንዕኡ ክሃርም እዩ ዝብል ክሳይ የብለይን። ንዕኡ እንተ ደኣ ሃሪሙ ሑቲ ናይ ሓፂር ዕድመ እዩ ዘለዎ። እዞም ሰለስቲኦም ኣላያንስ ፈጢሮም ኣርባዕቲኦም ማለት እዩ ኣብ ቀይሕ ባሕሪ ነቲ ቀይሕ ባሕሪ ናይ ምሕላው መስመር ከፊቶም ግብፂ፣ ኤርትራ፣ ስዑድ ዓረብ፣ ሶማል፣ ጅቡቲ፣ ናይ ጅቡቲ ምናልባት ኣንደርማይን ክንገብሮ ንኽእል ኢና ብናይ ካልኦት ዝተታሕዘ እቲ ኤርያ ናታ። ግን እዘን ሰለስተ ሃገራት እዚኣተን ሓይሊ ባሕሪ ክሕልዋ ገይረን እዚ ከሎ እንተ ደኣ ናብኡ ገፁ ዝኾነ ሑቲ እንተ ደኣ ዝኾነ ክፍኑ ጀሚሩ ናይ ሑቲ ዕድመ ሓፂር። ነዚ ኩሉ ኢማራት ከዓ ኣይትረስዓያ። ኢማራት ከዓ ምስ ኢትዮጵያ ዘለዋ ርክብ፣ እስራኤል እያ መስለኒ ከዓ ብድሕሪአን ደላ። እዚታት ኩሉ ሲ ኣሜሪካ ከመይ ገይራ እያ ተተዓርቆ ኢልካ ትሓስብ? ኦኬ፣ ሕጂ ናይዚ ኩሉ ቦስ ኣምብሬላ ኣሜሪካ እያ። ኣብ ላዕሊ ኣምብሬላ ኣሜሪካ ኣላ። And then ኣብቲ ታሕተዋይ ካልኣይ ደረጃ እስራኤልን ኢማራትን ኣለዋ። ኢትዮጵያ ከዓ ከም ናተን ፓራሳይት ወይ ከዓ ፅግዕተኛ ኮይና እትነብር ዘላ እያ። ሕጂ ኣሜሪካ ኣብ ላዕሊ ክሳብ ዘላ ኣሜሪካ ብቐጥታ ናብ ኢትዮጵያ ትእዛዝ ክተሕልፍ እያ። ነዚኣ ከዓ ኣብይ ሓንቲ ስጉምቲ እውን ኣይሰግራን እዩ። ሓንቲ ስጉምቲ እኳ ኢማራት ዝበለት ትበል ኣሜሪካ፣ ሕጂ ብዝሓለፈ ግዜ ማርክ ሩቢዮ ምስ ዶክተር ጢሞቴዎስ ተራኺቡ ብዙሕ ብዛዕባ ቁጠባ፣ ብዛዕባ ናይ ቀይሕ ባሕሪ፣ ብዛዕባ ናይ ግብፂ ናይቲ ዳም ተዘራሪቦም ኣለዉ። ሕጂ ኣብዚ ናይ ኣሜሪካ ውሳኔ ኢትዮጵያ ብሕጋዊ መንገዲ ብሰላም ቀይሕ ባሕሪ ክትጥቀም ዝብል መርገፅ ትወስድ እያ ኢለ እየ ዝኣምን ኣነ። ሕጂ ኣሜሪካ ከምዚ ኢላ ከላ እቲ ማእከላይ እዛ መን ኢና ንብላ ኢማራት ክትከዶ ዝፀንሐት መንገዲ ኣይክትቅፅሎን እያ። ምክንያቱ ትእዛዝ ኣሜሪካ ኣይትስሕርን እያ፣ ኣብ ትሕቲ ኣሜሪካ እያ ዘላ ኢማራት። ካብኡ ወፅያ ኣይትኸይድን እያ። ሓደ ንገዛእ ርእሳ እቲ ናይ ኢራን መጥቃዕቲ ክትብድሆ ኣይከኣለትን። ኣብ ገዛእ ርእሳ ቢዚ ከም ትኸውን ገይርዋ እዩ ኢራን። ካልኣይ ካብኡ ወፅያ ሕጂ እቲ ናይ ኣብ ቀይሕ ባሕሪ ናይ ምስፍሕፋሕ ዝነበረ ሕልማ ኦረዲ ተሳዒሩ እዩ። ኢማራት ተሳዒሩ እዩ። ምክንያቱ ግብፂ፣ ኤርትራ፣ ስዑድ ዓረብ ኣብ ሓደ ላይን እንድሕር መፅያ ኢማራት ወላ ሓንቲ ነገር ክገብሩ ይክእሉን እዮም ኣብ ቀይሕ ባሕሪ። እቲ ቁሩብ ዘስግእ ነገር ስቲል እዚ ማለት 100 ካብ 100 ውሕስነት ኣለና ማለት ኣይኮነን። ሓደ ኔጎሽዬሽን ኣብ መንጎ ብኣሜሪካ ዝምራሕ ኣብ መንጎ ኢትዮጵያን ግብፅን ኣሜሪካን እዚኣቶም ብሰለስቲኦም ይካየድ ኣሎ። ኣብዚ ናይ ብልፅግና እቲ ፎካስ ዝገብረሉ ነቲ ናይ ሚሌኒየም ዳም ወይ ከዓ ናይ ኣባይ፣ ኣነ ብከምዚ ክሰማማዕ እንተሕር ኮይነ ናቱ መተካእታ ኣብ ቀይሕ ባሕሪ ከምዚ ሃቡኒ ዝብል መሰረታዊ ወይ ከዓ ከም ቀዳማይ ሕቶ ዘቕርብሉ ንሱ እዩ። እቲ ናይ ዳም ኣይግድሶምን እዩ። ኣብይ ብዛዕባ ናይ ዳም በቃ ዋላ ፍርቂ መሊኡ እዩ ሕጂ ኦፍኮርስ፣ ግን ከምዚ ጌርካ ተጠቐመሉ፣ ግብፂ ከምዚ ዓይነት ስምምዕ ክህልዋ ኣለዎ ምሳኹም ንዝብል ሕቶ ምስ ናይ ቀይሕ ባሕሪ ኣወዳዲሩ ክኸይድ እዩ። ሕጂ እዚ ከመይ ክርእይዎ እዮም? ምስቲ ናይ ኤርትራ ሪኣክሽን ግብፂ ከመይ ክርእይዎ እዮም? ኣሜሪካ ከመይ ክትርእዮ እያ? ኣብዚ ገለ ስግኣታት ኣለና። ምናልባት ኮምፕሮማይዝ ንምግባር ንቀብ ቀይሕ ባሕሪ ገጾም ዝመጽሉ። እዚ ግን ብዘይ ድልየት ናይ ኤርትራ ክኸውን ስለ ዘይክእል፣ እቲ ሪኣክሽን ናይ ኢሳያስ ምስቲ ነዊሕ ግዜ ኢሳያስ ኣብቲ ዝተፈላለየ ኢንተርቪዋት ናይቶም ኣርካናት ከም በዓል መስፍን ሓጎስን ካልኦትን ዝበልዎ ነገር ብዛዕባ ናይ ኢትዮጵያ ኣለና። ሕጂ እዚ ገለ ክፋል ጎንና ከይደቀሰ ከም ዝኸይድ ዝገብሮ ነጥቢ ኣሎ ኣብዚ። ግን ኦቨርኦል ክረአ ከሎ ግን ካብቲ ኣቐድም ኣቢሉ ዝነበረ ቅድሚ 2 ዓመት፣ ዓመት ዝነበረ ኩነታት ናይ ሆርን ኣፍሪካ ሕጂ ናብ ዝሓሸ ኣሜሪካ ብቐጥታ ብምእታዋ ናብ ዝሓሸ ክመጽእ እዩ ዝብል ኣረኣእያ እዩ ዘለኒ። ስለዚ እታ ስክፍታ ዝበልኩኺ እታ ናይ ግብፂ ካብ ኣባይ፣ ኣብ ኣባይ ኮንትሮል ንክህልዋ ምስ ናይ ቀይሕ ባሕሪ እትገብራ ኮምፐንሴሽን ኣብዚኣ ምናልባት ከመይ ክኸይድ እዩ ብቐጥታ እትርድኦ ነገር ኣይኮነን። ግብፂ ኣበይ ክተምዝን እያ ዝብል ማለት እዩ። ግብፂ ብንፁር ቀይሕ ባሕሪ ኢትዮጵያ ዘይምእታው ሓደ ከም ናይ መዛተይ ናይ ኣባይ ኒል ከም ትጥቀመሉ ዘጠራጥር ነገር ኣይኮነን። ስለዚ ኣብዚ ነገር እዚ ስክፍታታት ኣለና። ግን ብሓፈሻ ክረአ ከሎ ግን ካብቲ ቅድሚ 2 ዓመት 3 ዓመት ዝነበርናዮ ብደረጃ ሃገር ብደረጃ ህዝቢ ንውሕስነትን ልኡላውነትን ናይ ኤርትራ እየ ዝዛረብ ዘለኹ፣ ናይቲ ስርዓት በይኒ። ስለዚ ኣብ ዝሓሸ ደረጃ ኢና ዘለና። ሕጂ ኣብዚ ከምኡ ኢልና ክንዛረብ ከለና ከዓ ኩነታት ናይ ኢሳያስ ዝግምገመሉ እውን at the same time ክንግምግም ኢና ማለት እዩ። ኩነታት ኢሳያስ ኣብዚ እዋን እዚ ነዊሕ ዝኸይድ ኣይኮነን። ብፍላይ ከምዚ ንሪኦ ዘለና እቲ ኢንተርነት እንተኣትዩ፣ ህዝብና ምስ ዓለም እንተ ደኣ ተላልዩ፣ እሞ ኣብዚ ናይ ደንበ ፍትሒ እውን ኣከያይዳና ኣመዓራሪና ፎካስና ኣብቲ ንሕና ብገዛእ ርእስና ብናይ ሙሉእ ሙሉእ ፖለቲካዊ ዋንነት ሒዝና እንገብሮ ለውጢ ህዝብና ኣብ ጎንና ክኸውን እዩ። ምስቲ ኣብ ውሽጢ ዘሎ ንክንሰርሕ ብዙሕ ዕድል ክንረክብ ኢና። እዚ ከዓ ነቲ ዕድመ ናይ ኢሳያስ ዘሕፅሮ እዩ ማለት እዩ። ብሓፈሻ ኢሳያስ ከም ዝንሪኦ እቲ ቆመንኡ፣ እቲ ናይ ጥዕና ቆመንኡ ከም ዝንሪኦ ዘለና እዩ። ብዙሕ ነዊሕ ዝኸይድ ኣይኮነን። ካብኡ ሓሊፉ ወላ ንሱ እኳ ናይ ኣምላኽ እዩ እንተበልናዮ፣ እቲ ኩነታት ንባዕሉ እውን ንህዝብና ይኣኽለና እዩ ዝብለሉ ግዜ በፂሑ እዩ ህዝብና። ትማሊ ብኢትዮጵያ፣ ብወያነ ኢትዮጵያ እናበልኩም ተመኽንዩ ነርኩም። ብኣሜሪካ ተመኽንዩ ነርኩም፣ ኩሉ ተወዲኡ እዩ። ሕጂ እተን ዝሕብኡለን ዝነበሩ ጎዳጉዲ ስለ ዝተዓፅዋ ህዝብና እውን ሓቢሩ እቲ ፍልልይ ዝፈጥረሉ ዝነበረ ኣልጊሱ ሓቢሩ ንክሰርሕ ዕድል ኣለዎ። ስለዚ በዚ ምክንያት ንሕና ዓብዪ ረብሓ ኣለና። ካብቲ ስርዓት ዝረብሖ ንላዕሊ ኣሜሪካ ኣብቲ ከባቢ ብምምፅኡ ንሕና ከም ህዝብን ከም ሃገርን ዝለዓለ ረብሓ ኣለና ኢለ እየ ዝኣምን። ያ፣ ከምቲ ዝበልካዮ ኣሜሪካ ንረብሓ ክትብል እንድያ ኣብቲ ቀይሕ ባሕሪ ትብል ዘላ። በዚ ሕጂ ኣቐዲምካ ክትዝርዝሮ ዝፀናሕካ ከዓሲ ናይቲ ስርዓት ረብሓ ደኣ እንታይ እዩ ማለት እዩ? እንድሕር ማለት ሲ እዚ ነገር እዚ ሲ ናብ ሓደጋ እዩ ዘውድቆ ዘሎ ማለት እዩ ንዕኡ። ሕጂ ሲ ከምዚ ዓይነት ውሳኔ ክውስን ሲ ንነብሱ ኣብ ሓደጋ ኣውዲቑ ሲ እንታይ እዩ ረብሕኡ ትብል? እንታይ ስለ ዝረባሕ እዩ ነዚ ነገር እዚ ዝብሎ ዘሎ? ኦኬ፣ ኢሳያስ ነዚ ዝሓለፈ 20ን ገለን ዓመት ወይ 30 ዓመት ንበሎ ጭርሕኡ ብዛዕባ ኤርትራን ኤርትራውነትን ዘይኮነ፣ ኤርትራን ኤርትራውነትን ቀቲልካ ብዛዕባ ሰፊሕ ራእይ ኣብ ቀርኒ ኣፍሪካ፣ ኣፍሪካ ዝብል ፖሊሲ እዩ ሒዙ ክኸይድ ፀኒሑ። ወላ ብቁጠባ እንተርኢነ ኣብ ኩሉ ኢንተርቪው ረእዮ፣ ንሕና ንበይንና ክንዓቢ ንኽእልን ኢና፣ ነቲአን ምስቲአን ከይዓበያ ንሕና ንበይንና ሰላም ክንረክብ ኣይንኽእልን እያ ኢትዮጵያ ሰላም። ብኸምኡ እዩ ከዓ እቲ ኣብ ዝሓለፈ ኣልኣሚን እንተ ደኣ ሰሚዕናዮ፣ ንኢትዮጵያ ኩሉ ዋጋ ክንከፍል ኢና ዝብል ኣበሃህላ ካብቲ ኢሳያስ ን30 ዓመት ዝኸዶ ጭርሖ ዝተበገሰ እዩ። ስለዚ እቲ ኢሳያስ ዝኸዶ ስራሕ ኣብ መጨረሻ ፈሽሉ እዩ። ፈሽሉ ጥራሕ ዘይኮነ ንህላውነቱ ናብ ስግኣት መፂኡ ማለት እዩ። ኣብ መጨረሻ እኮ ኣብይ ቀይሕ ባሕሪ ክኣቱ እየ እንተዘይብል፣ ልኡላውነት ናይ ኤርትራ ከፍርስ እየ እንተዘይብል እኮ ምስ ተቃወምቲ ሓቢሩ ሰሪሑ እኮ ብቐሊሉ እኮ ስርዓት ህግደፍ ክለግስ እኮ ምኽኣለ ነይሩ እዩ። ንኣብይ ግን ክንዲ ናብ ስርዓት ፎካስ ዝገብር ኣብ ልኡላውነት ሃገርን ህዝብን ሓደገኛ ዝኾነ ፖለቲካ ስለ ዘለዓለ ራይት ወይ ኩላህና ብሎክ ጌርናዮ ማለት እዩ። ተቃዋሚ 90 ካብ 100 እቲ ደንበ ፍትሒ ዝበሃል ናይ ኤርትራ ካብኡ ክርሕቕ ወሲኑ፣ ብዘይካ ዝተወሰኑ ካብ ሓደ ዕማኾ ዘይበዝሑ ደንበ ፍትሒ ኢና ገለ በሃልቲ ማለት እዩ። ሕጂ ኢሰያስ እንታይ እቲ ረብሕኡ? ምናልባት እዚ ነገራት እዚ ክሳብ ዝካየድ እዘን ዝመፃ 2-3 ዓመት ብሂወት ከሎ ካብ ስልጣን ከይወርድ ይኽእል እዩ። ኣብቲ መንጎ ንሕና ለውጢ እንሰርሓሉ ግዜ ነዚኣተን እቲ ስልጣኑ ፕሮሎንግ ክገብረሉ ይኽእል እዩ። ግን ስልጣኑ ፕሮሎንግ ምግባር ጥራሕ ዘይኮነ ግን ሓደ ነገር እቲ ነዊሕ ዝኸዶ ንዓመታት ዝሰርሓሉ፣ ምናልባት ሰፊሕ ኣርእስቲ እዚ እቲ ኣብዚ ዝሓለፈ ግዜ ወዲ ኣስራተ ካሳ ኢንተርቪው ክገብር ሰሚዕና ኢና ኩላህና። ክሳብ ኣብ 85 ንዓዲ እንግሊዝ መፂኡ ኣብ ሕክምና ከሎ ኣስራተ ካሳ ከም ዝረኣዩ ገለገለ እቲ ኩሉ ኢሳያስ ዝኸዶ ዝነበረ እቲ ኣብ ኣፍሪቃ እንታይ ራእይ ክህሉ ኣለዎ ገለ ዝብል ምስ ኢትዮጵያ ተኣሳሲሩ ንኤርትራ መባእ ገንሸል ጌርካ ምስ ኢትዮጵያ ክኸይድ ዝግብኦ ገለ ኩሉ ከም ዘይሰርሕ ርእይዎ እዩ። ሕጂ እቲ መኽሰቡ እንታይ እዩ እንተልኪ ነዘን ቁሩባት ዓመታት ኣብ ከምዚ ከም ንየማንን ንፀጋምን እናበለ እሱ ሳስተይን ገይሩ ብሂወት ምንባር ዝዓይነቱ ከኺደኒ ይኽእል እዩ ዝብሎ ካብዚ ክረክብ ይኽእል እዩ። እዚ ከዓ ኣባና እዩ ዝምርኮስ። እዚ ማለት ኣሜሪካ ኣብኡ ስለ ዝኣተወት ንኢሳያስ ሙሉእ ውሕስነት ትህቦ ኣይኮነን። ምናልባት እንተሃዲሙ ውሕስነት ክትህቦ ትኽእል እያ። እዚ ማለት ግን ንለውጢ ኢሚነንት፣ ኢሚዩን ክትገብሮ ኣይትኽእልን እያ። ለውጢ ንኸይህሉ ሲ ኢሚዩን ክገብርሉ ይክእሉን እዮም። ምክንያቱ ሓደ ነቲ ስርዓት ክትክእ ዝኽእል ደንበ ፍትሒ እንተ ደኣ ቆይምና እቶም ኣብ ረብሓ ህዝብናን ሃገርናን ቀዳምነት ጌርና እንድሕር ብሓንሳብ መፂና ኣሜሪካ ንሓንቲ ደቂቕ እውን ዓይና ኣይትናሕስን እያ። ብቐጥታ ኢሳያስ ከም ዝእለ ክትገብር እያ። ማለት ሲ በቲ ንሕና ንኸዶ ሲ ዕንቅፋት ኣይክትኮነናን እያ ማለት እየ። ምስኡ ከምዚ ሕጂ ናይ ግብፂ ኮምፕሮማይዝ ክገብርዎ ክእሉ ምስቲ ናይ ኣባይ ዝበልካዮን፣ ሓደ ማለት ካብ ጀነራል ፃድቃን ጀሚርካ፣ እቲ ውግእ ክካየድ እዩ፣ ግን እዚ ካርታ እዚ ሲ ከምኡ ኢሉ ኣይቀፅልን እዩ፣ ክልተ ሃገራት እየን ክኾና ገለ ዝብል ኣሎ። ሓደ ሓደ ግዜ ከዓ ሴሜቲክ፣ ኩሸቲክ ገለ ዝበሃል ኣሎ እሞኒ፣ ገለገለ ሰባት እውን ኣብዚ ደንበ ፍትሒ እውን ከምኡ ይብሉ እዮም እሞኒ፣ እዛ ኣብ ክልተ ካርታ ክንከውን ኢና ይብል እሞ፣ እዚታት ከ እንታይ ግምት ትህቦ? ማለት ከምዚ ሕጂ ስግኣታት ኣለና ከዓ ትብሎ ሲ፣ ምናልባሽ ዓሰብ ንኢትዮጵያ ሂቦም፣ ካልእ ካርታ ክሰርሑ ከተኽእሎ ኣሎ ዶ ትብል? እዚ ሕጂ መዓስ ክኸውን ዝኽእል ነይሩ መስለኪ? ልክዕ በቲ ኢሳያስ ምስ ሓይሊ ከሎ፣ ልክዕ ነቲ መንእሰይ ዘዝመፀ ወለዶ ንደገ እናወፀ ኤርትራ ጥራሓ ምስ ተረፈት ዝከላኸል ኣብ ዘይብሉ ደረጃ በፂሑ፣ እሞ ከዓ እቲ ናይ ትግራይ ሓይሊ ከዓ ምስ ኣብይ ሙሉእ ብሙሉእ ኮይኑ ናብ ኤርትራ ገፁ እንተ ደኣ መፅዩ፣ ንህዝቢ ኤርትራ ናብ ዳግማይ ነዊሕ ውግእን ቃልስን ከእትዎ ይኽእል ነይሩ እዩ። ሕጂ ግን ኩነታት ተቐይሮም እዩ። ሕጂ ብኡ ኣንፃር ሓደ ዲፋክቶ ስቴት ኣብ ትግራይ ናይ ምፍጣር ተንደንሲ እዩ ዘሎ። እዚ ዲፋክቶ ስቴት ኣብ ትግራይ ምፍጣሩ ንኤርትራ ስትሬንግዝ እዩ፣ ንኤርትራ ዓብዪ ዕድል እዩ። ምክንያቱ ኣብይ ብገዛእ ርእሱ መፅዩ ንኤርትራ ክስዕር ተኽእሎ ዝበሃል የብሉን። እቲ ኣብ ኢትዮጵያ ዘላ ኩነት፣ እታ ሕጂ ንሪኣ ዘለና ኢትዮጵያ ናብ ኤርትራ መፅያ ክስዕረሉ ትኽእል ሓይሊ የለን። ኣብ ትግራይ ናይ ገዛእ ርእሱ ዝተኸፋፈለ ሓይሊ ኣሎ፣ ኣብ ኣምሓራ ዝተኸፋፈለ ሓይሊ ኣሎ፣ ኣብ ኦሮሞ ዝተኸፋፈለ ሓይሊ ኣሎ። ስለዚ እዚ ሓይሊ እዚ ኩነታት ኣብ ኢትዮጵያ ተፈጢሩ ዘሎ እሞ ከዓ እቲ ናይ ትግራይ ዲፋክቶ ዓይነት ምፍጣሩ ብቐጥታ ንኤርትራ ስግኣት ኣይኮነን። ስለዚ እቲ ናይ ግብፂ ወላ እኳ ከምኡ ዓይነት ክፍተን እንተተኻእለ ግን ነቲ ናይ ትግራይ የዕጊብካ፣ ነቲ ናይ ኣምሓራ ኣዕጊብካ፣ ነቲ ናይ ኦሮሞ ኣዕጊብካ ክግበር ዝከኣል ኣብ ሓፂር ግዜ ነገር የለን። እዞም ነገራት እዚኣቶም ሰትል ኮይኖም ናብ ኤርትራ ክሳብ ዝመፁ ብርግፅ ንሕና ኣብ ኤርትራ ስርዓት ተቐይሩ ኤርትራውያን ባይቶኦም ፈጢሮም ሃገሮም ዝከላኸልሉ መድረኽ ክመፅእ እዩ ዝብል እምነት ኣለና። ምክንያቱ እቲ ኣብ ትግራይን ኣብ ውሽጢ ኢትዮጵያን ተፈጢሩ ዘሎ ብቐሊሉ ዝፍታሕ ኣይኮነን። ካብቲ ናህና ሽግር ብዝተዓፃፀፈ ግዜ ዝወስድ እዩ። ያ፣ እሞ ኣቶ ብርሃነ፣ ኣነ እኳ ናይ ሎማዓንቲ ሕቶ ኣብዚኣ ወዲኤ ኣለኹ። ካይበልክዎ ሓሊፉ ትብሎ እንድሕር ኣለካ፣ ግዜ ክህበካ እየ። ካብኡ መደብና ክንዓፁ ኢና። ኦኬ ኤልሱ፣ ታንክ ዩ። ከምቲ ኣቐድም ኣቢልና መእተዊ ዝበልናዮ፣ ዘለናዮ ቅነ፣ ቅነ ናፅነት እዩ። ቅነ ናፅነት፣ ምናልባት ከምቲ ኣብ መእተዊ፣ ደጊመ ክብሎ ዝበልናዮ፣ ውሑዳት ናፅነት ናህና ኣይኮነን ዝብሉ ቁንጣሮ ክህልዉ ይኽእሉ እዮም። ናፅነት ናይ ህዝቢ እዩ። ናፅነት ብደቂ ህዝቢ ዋጋ ዝመፀት ካብ ነፍሲ ወከፍ ገዛ ካብ ሓደ ክሳብ ሽዱሽተ ሸውዓተ ደንበታትናን ወለዶታትናን ዓፂና ዘምፀናዮ፣ ብኣሽሓት ሰንኪልና ዘምፀናዮ፣ ኣብ ዓለም ተኣምር ዝኾነ ቅያ ኤርትራውያን ሰሪሕና ክውን ዝገበርናዮ ስለ ዝኾነ፣ ዮሃና ንህዝቢ ኤርትራ ኣብ ዝሓፀረ ግዜ ከዓ ዘለዎ ሽግሩ ተቐንጢጡ ኣብ ገዛእ ዓዱ ኣብ ገዛእ ባይትኡ ቆፅሉ ኣቐሚጡ ክመርሕዎ ዝኽእሉ መራሕቲ ኣቐሚጡ ንቕድሚት ዝኸደሉ ግዜ ርሑቕ ኣይኮነን። መጻኢና ብሩህ እዩ፣ ክንሰግሮ ኢና ኢለ ክላቦ ይደሊ። ሰናይ ኢነ ናጽነት ይግበረልና ንኩላህና፣ ንኩሉ ህዝቢ ኤርትራ ኣብ ውሽጢ ሃገርን ኣብ ደገ ዘሎን። ኤሪሳት ከኣ ነዚ ዕድል እዚ ዝሃብኩም ደጊመ የቐንየልና። Thank you። ያ፣ ክቡራት ተኸታተልትና፣ ናይ ሎማዓንቲ መደብና ኣብዚ ወዲእና ኣለና። ብኻልእ ኣርእስቲ ብኻልእ ኣጋጣሚ ክንራኸብ ኢና። ክቡር ጋሻይ ኣቶ ብርሃነ በራኺ፣ ዕድመ ኣኽቢርካ ብጣዕሚ ሃብታም ተመክሮ ሂብካና እሞኒ ልባዊ ምስጋናይ የቕርበልካ። Thank you። ሰናይ ግዜ። Thank you ኤልሱ። ካብ ህዝቢ ናብ ህዝቢ፣ ናይ ህዝቢ ብህዝቢ፣ ድልድል ቃና ታሪኽ ናይ ንእሽቶ ዓቢ። ኤሪሳት፣ ኤሪሳት፣ ድምፂ ውፁዓት።